ሓይሊ በጌታ በኢየሱስ ክርስቶስ ስም ጌታ በኢየሱስ ክርስቶስ ስም እዚህ ናይ ኣጋንንት መስዋዕቲ ናይ ኣጋንንት ሓይሊ ናይ ጥንቆላ መንፈስ ናይ ጥንቆላ ሓይሊ በኢየሱስ ክርስቶስ ይሰብራለሁ። እሺ ኢየሱስ ክርስቶስ ይሰብራለሁ። እሺ ኢየሱስ ክርስቶስ ኣብዚ ዓየ ዝስፍር ተከያ ሰብ ክርስቶስ ኣብዚ ዓየ ዝስፍር ይኸር ኣብዚኣ እዚኣ ነታ አንጠልጥሎም ተንላህ ጋጋን አንጠልጥሎም እዚኣ ገረም ኣሲሮም ሰውል ማረኝ ኣብዚ ርኢኻዮም ደሮ ሓሪዶም ገለመል ሓሪዶም ንኸይዶም ትእዛዝ ማለት እዩ። እዚ መልእኻዮ እሺ ኢየሱስ ክርስቶስ እንተ መሰውኢ የፍርሰካ ኣለሁ እንት መጽሐፍ ቅዱስ ከም ተገልጸ ናይ ኢዮስያስ ናይ ዲያብሎስ ኣጋንንታዊ ዘለኹ መሰውእታት ክፍርስ ከም ተጻሕፈ በኢየሱስ ክርስቶስ እሺ ኢየሱስ ስራኻ ይፍረስ ኢየሱስ ስራኻ ይፍረስ ኢየሱስ ስራኻ ይፍረስ ኢየሱስ ይፍረሰካ ኣለሁ ደም ኢየሱስ ክርስቶስ ተኸሊለ